ኢትዮጵያ ቤት ምኽሪ ሚኒስትራት እታ ሃገር ኣብ ዘካየዶ ኣኼባ ንዝቕጽል ዓመት ንመንግስቲ ፌደራል ዝውዕል ልዕሊ 2.3 ትሪልዮን ብር ባጀት ኣጽዲቑ። ሎሚ ኣብ ዝተኻየደ መበል 56 ስሩዕ ኣኼባ ቤት ምኽሪ ሚኒስትራት ረቂቕ ባጀት መንግስቲ ፌደራል ድሕሪ ሰፊሕ ዘተን ምውሳኽ ጸጋታትን ናብ ባይቶ ወከልቲ ህዝቢ ክመሓላለፍ ብምሉእ ድምጺ ተወሲኑ 2.3 ትሪልዮን ብር ዝበጽሕ ባጀት ድማ ናብ ባይቶ ቀሪቡ ከም ጸደቐ እዚ ድማ ንተደጋጋሚ ወጻኢታት ንደገፍ ናይ ክልላት ወጻኢታት ከም ዝውዕል እውን ተገሊጹሎ። ከምኡውን ኣተባግብራ ሸቶታት ዘላቒ ልምዓት ዝድግፍ ምዃኑ እውን ተሓቢሩ። ከም ዝፍለጥ መንግስቲ ፌደራል ኢትዮጵያ ዝሓለፈ ዓመት 1.9 ትሪልዮን ብር እዩ ባጀት መዲቡ ዝነበረ። ሕጂ ድማ ነዚ ወሲኹ 2.3 ትሪልዮን ብር ባጀት ኣብጽሒዎሎ። ብጽሕፈት ቀዳማይ ሚኒስትር ኢትዮጵያ ብመንገዲ ማሕበራዊ መራኸቢታት ኣብ ዘርግሖ ጽሑፍ ባጀት መንግስቲ ፌደራል ኣብ ኣፈጻጽማ ናይ ዝሓለፈ ዓመት ባጀት ዝተመርኮሰ ኢሉ ኣንፈታትን ዕላማታትን መጻኢ ማሕበራውን ቆጠባውን ለውጢ ከምኡውን መንግስቲ ዘቐመጦም ዕላማታት ንምዕዋት ዘድሊ ወጻኢታት መንጽር ፋይናንሳዊ ዓቕምን መንግስቲ ንፈጸምቲ ትካላት ዝተመደበ ተልእኾታትን ሓላፍነትን ተዳልዩን ቀሪቡን ኣለዎን ኢሉ። ብተወሳኺ እቲ ተመዲቡ ዘሎ ናይ ዓመት ባጀት ኣብ ቆጠባዊ ጽገና ንዝተረኽበ ዘተባብዕ ውጽኢት ኣብ ምቕጻል ከምኡውን ኣብ ኣገዳሲ ማክሮ ቆጠባውን ፊስካላውን ረቑሒታት ዝተመርኮሰ ምዃኑ እውን ሓቢሩሎ። እዚ ከምዚ ኢሉ እንከሎ ድማ መራሕቲ ኤርትራን ግብፅን ርክባት ይገብሩ ኣብ ዘለውሉ ግዜ ብወገን ኢትዮጵያ እቲ ዝግበር ዘሎ ርክባት ብዓይኒ ጥርጣረ ይርአ ምህላው ተገሊጹ። እቲ ምስ ሚኒስትሪ ወጻኢ ጉዳያት ኢትዮጵያ ናይ ቀረባ ርክብ ዘለዎ ኢንስቲትዩት ናይ ወጻኢ ጉዳያት ዝበሃል ናይ ኢትዮጵያ ትካል ዘርጊሕዎ ኣብ ዘሎ ጸብጻባት ንርክብ ናይ ኤርትራን ግብፅን ከም ንኢትዮጵያ ናይ ኣፍደገ ባሕሪ ሕልምታታ ንምዕንቃፍ ዝግበር ዘሎ ርክባት ገይሩ ክገልጾ እንከሎ ግብፂ ኸ ኢትዮጵያ ኣፍደገ ባሕሪ ንኸይትረክብ ትጽዕር ምህላዋ ይከሲሱ ዘሎ። መራሕቲ ኤርትራን ግብፅን ኣብ ካይሮ ኣብ ዝገበሮ ርክብ ብዛዕባ ፀጥታ ቀይሕ ባሕርን ቀርኒ ኣፍሪቃን ከም ዝተዘራረቡ ተገሊጹ ዝነበረ ኮይኑ ግብፂ ድማ ከም መቐጸልታ ናይቲ ዝምድና ኤርትራን ኣሜሪካን ንምምሕያሽ ከም መንጎኛ ኮይና ትሰርሕ ዘላ ሕጂ እውን ዓብዱልፈታሕ አልሲሲ ድሕሪ ምስ ኢሳያስ ዝገበሮ ርክብ ምስ ናይ ኤውሮጳ ከምኡ ድማ ኣሜሪካ ላዕለዎ ሰበስልጣን ተራኺቡ ከምዚ ተዘራረበን ኣብ ርክቡ ድማ ጉዳይ ቀርኒ ኣፍሪቃ፣ ሱዳን፣ ፀጥታ ቀይሕ ባሕርን እቲ ዞባን ኣመልኪቱ ከም ዝተዘራረበ ተሓቢሩ። ፕሬዚደንት ዓብዱልፈታሕ አልሲሲ ድሕሪ ምስ ፕሬዚደንት ኢሳያስ ዝገበሮ ርክብ ምስ ላዕለወይቲ በዓል ስልጣን ወጻኢ ጉዳያት ሕብረት ኤውሮጳ ካጃ ካላስ ከምኡውን ኣማኻሪ ፕሬዚደንት ኣሜሪካ ዶናልድ ትራምፕ ኣብ ጉዳያት ኣፍሪቃን ማእከላይ መብራቕን ዝኾነ መስዑድ ፖሊስ ተራኺቡ ዝርብ ከም ዝገበረን ኣብ ጉዳያት ሱዳን ቀይሕ ባሕሪ ከምኡ ድማ ብሓፈሻ እቲ ዞባ ኣመልኪቱ ድማ ሓሳብ ከም ዝተለዋወጠን ተሓቢሩሎ። ከም ዝፍለጥ ዶናልድ ትራምፕ ኣብ ልዕሊ ኤርትራ ዝተነብረ እገዳ ከልዕሎ ወሲኒ ዘሎ ኣብ ዝበሃለሉ ዘሎ ግዜ እቲ ኣብ ጉዳያት ኣፍሪቃ ቀንዲ ኣማኻሪኡ ዝኾነ መስዑድ ፖሊስ ኣብ ግብፂ ምስ ፕሬዚደንት ኢሳያስ ተራኺቡ ነይሩ እዩ። እቲ ርክብ ከዓ ብመንጎኘት ግብፂ ከም ዝተሳለጠ ዝግለጽ ኮይኑ ሕጂ ድማ ብዛዕባ እቲ ኣብ ቀይሕ ባሕሪ ዘሎ ምዕባለታት ፕሬዚደንት ግብፂ ምስ ናይ ሕብረት ኤውሮጳ ሰበስልጣን ከምኡ ድማ ናይ ኣሜሪካ ሰበስልጣን ደጊሙ ተዘራሪቡ እዩ ዝርከብ። እቲ ዝርክባት ተገይሩሉ ዘሎ እዋን ድማ ነቲ ግብፂ ንኤርትራ ምስ ኣሜሪካ ንምቅራብ እትገብሮ ዘላ ጻዕርታት ዘጉልሕ ምዃኑ እዩ ብማዕከናት እቲ ሃገር ኣብ ዝወፅእ ዘሎ ትንተናታት ተሓቢሩ ዘሎ። ከም ዝከር ድሕርቲ ኣብ መንጎ መስዑድ ፖሊስን ኢሳያስን ዝተገብረ ርክብ ዶናልድ ትራምፕ ነቲ ኣብ ልዕሊ ኤርትራ ዝተነብረ እገዳ ንኸልዕሎ ምንቅስቓስ ይገብር ምህላው ተገሊጹ ነይሩ እዩ። ሕጂ ድማ ዓብዱልፈታሕ አልሲሲ ምስ መስዑድ ፖሊስ ከምኡ ድማ ካጃ ካለስ ናይ ሕብረት ኤውሮጳ ተራኺቡ እዩ ድሕርቲ ምስ ኢሳያስ ዝገበረ ርክብ ብዛዕባ እቲ ኣብቲ ዞባ ዘሎ ምዕባለታት ዝርብ ገይሩ ዝርከብ። ኢራን በአሜሪካን እስራኤልን ኣብ ልዕሊኣ ንዝግበር ዝኾነ ይኹን መጥቃዕቲ ንምምካት ብጀካቲ ኣብ መጻወቦ ሆርሙዝ ገይራቶ ዘላ ዕፅዋ ብመንገዲ መሓውራታ ኣብ ባብኤል መንደብን ቀይሕ ባሕርን እውን ከምኡ ዓይነት ዕፅዋ ክትገብር ከም እትኽእል ኣፈራሪሓ። ኢራን ከምዚ ዓይነት መግለፂ ኣውፅያ ዘላ ኣዛዚ ሓይሊ ቅዱስ ኢራን ዝኾነ እስማዒል ቃኒ ምስ ኢራን ዝተሰለፉ ሓይልታት ነገለ ካብቶም ብእስትራቴጂካዊ መልክዕ ኣገደሲ ዝኾኑ ናይ ባሕሪ ኣፍ ደገታት ማእከላይ ምብራቕ ኣብ ቁፅሮም ንምእታው ይኽእሉ እዮም ክብል እንከሎ ንመጻወቦ ሆርሙዝ ምስ ባብኤል መንደብን ቀይሕ ባሕርን ብምዝማት ከዓ ኣብ ኩሉ እዚ መስመራት ጽልዋ ኢራን ክህሉ ምዃኑ እዩ ኣጠንቂቑ ዝርከብ። ንሱ ብተወሳኺ ንምንቅስቓስ እስራኤልን ኣሜሪካን ኣብቲ ዞባ ምስ ኢራን ዝተላፈኑ ሓይልታት ግብረ መልሲ ክህቡ እዮም ክብል እንከሎ ካብ መጻወቦ ሆርሙዝ ጀሚርካ ክሳብ ባብኤል መንደብን ቀይሕ ባሕርን ናይ ምምካት መስመሪ ክኸውን ክብል ኣጠንቂቑሎ። ከም ዝፍለጥ ኢራን እቶም ናይ መኸተ መሓውራት ኢላ እትገልጾም ቀንዲ መሓውራታ ኣብ ሊባኖስ ዝርከብ ዕጡቕ ጉጅለ ሒዝቡላህ ከምኡ ድማ ኣብ የመን ዝርከብ ዕጡቕ ጉጅለ ሑቲ ኮይኖም ምስቲ ምስ እስራኤል እትገብሮ ዘላ ምጥቕቓዕ ድማ
ኣብዚ ዝሓለፈ ኣዋርሕ ኣብ ኩናት ክሳተፉ ጸኒሖም እዮም። ኣብ ዝሓለፈ ቀረባ መዓልታት ኢራን ደጊማ ናብ እስራኤል ሚሳይላትን ሰብ ኣልቦ ነፈርትን ድሕሪ ምፍናዋ ዕጡቅ ጉጅለ ሑቲ ናብ እስራኤል ሚሳይል ከም ዝወንጨፈ ኣፍሊጡ ነይሩ እዩ። ኣብ ቀይሕ ባሕሪ እውን ዝኾነት ናይ እስራኤል መርከብ ከጥቅዕ ምዃኑ ዕላዊ ገይሩ እዩ። ነዚ ኸኣ ሕጂ ኢራን ጽልዋኣ ኪኖ መጻወ ሆርሙዝ ናብ ባብ ኤል መንደብን ቀይሕ ባሕርን ዝሰግር ምዃኑ ብመንገዲ ሓደ ካብ ላዕለዎት መራሕቲ ሓለዋ ሰውራ ኢራን ኣሃዱ ቅዱስ ዝኾነ እስማዒል ቃኣኒ መግለፂ ኣውፅያ ዘላ። ከም ዝፍለጥ ሑቲ እውን ነቲ ካብ የመን ክሳብ ኤርትራን ጅቡትን ዝርጋሕ መጻወ ባብ ኤል መንደብን ኣፍ ደገ ቀይሕ ባሕርን ዝኾነ መስመር ክዓጽሞ ምዃኑ ከፈራርሕ ዝጸንሐ ኮይኑ በቲ መስመር ከዓ ዝኾነት ናይ እስራኤል መርከብ ንኸይተሓልፍ ወሲኑ ምህላው ኣብዚ ዝሓለፈ ቀረባ መዓልታት ብመንገዲ ውሃቡ ቃሉ ገይሩ መግለፂ ሂቡ እዩ። ኣብ ሊብያ ኣስታት 300 ስደተኛታት ተጨውዮም ወይ ክፈሉ ወይ ድማ ብዘይ ፍቓድኩም መጥባሕቲ ብምግባር ገለ ክፋል ኣካልኩም ከም ኩሊት ዝኣመሰለ ንመሸጣ ክነቕርብ ኢና ዝብል ምፍራሕ ከም ዝወረዶም ተቓሊዑ። እዞም መብዛሕትኦም ኣብ ኢራቅ ካብ ዝርከብ ኩርዲስታን ዝበሃል ዞባ ዝመጹ ምዃኖም ዝግለጽ ኣስታት 300 ስደተኛታት ኣብ ሊብያ ምስ በጽሑ ባእሲ ሃገርቲ ተጨውዮም ንሓደ $5,000 ክፈሉ ወይ ድማ ብዘይ ድሌትኩም ኮላሊትኩም ኣውፂና ዋጋ ክነምጽኣሊና ብምባል ከም ዝተፈራርሑን ገለ ካብኦም ድማ ብግዴታ ኣብ ልዕሊኦም መጥባሕቲ ተገይሩ ክፋል ኣካላቶም ዝተወስደ ከም ዘሎ ተገሊጹ። ካብዚኦም ስደተኛታት ዝደሓኑ ነዚ ሓበሬታ ዝሃቡ ኮይኖም ኣብቲ ዝነበርዎ ቦታ ድማ 180 ዝበጽሑ ኣብ ሓደ ክፍሊ ተጸቓቒጦም ከም ዝቕመጡ ከም ዝተገብረን ኣብቲ ምጽቕቓጥ ከዓ ሓደ ካብኦም ህይወቱ ከም ዝተኣነን እውን ሓቢሮም ኣለዉ። እዞም ስደተኛታት በቶም ኣብ ኢሮጳ ዘለዉ ናይ ኣሰጋገርቲ መስመራት ኣቢሎም እዮም ካብ ሊብያ ብማእከላይ ባሕሪ ሰጊሮም ኢሮጳ ድሕሪ ምእታው ናብ ዓዲ እንግሊዝ ክሰግሩ መደብ ዝነበሮም። ሓደ ካብቶም ናይ ኣሰጋገርቲ መስመራት ዝኾነ ኖዋ ኣሮን ዝበሃል ንባዕሉ እውን ካብ ኩርዲስታን ዒራቅ ዝመጸ ኣስጋሪ ኣብ ፈረንሳ ብምሕጻብ ገንዘብን ምስጋርን ብዝተሓዝ ካልእ ጉዳይ ኣብ ትሕቲ ቀይዲ ኣትዩ ን10 ዓመት ተፈሪድ እዩ። ካልእ ካርዶ ጃፍ ዝበሃል ንሱ እውን ካብ ዒራቅ ኩርዲስታን ዝመጸ ኣስጋሪ እውን ቢቢሲ ብዝገበሮ ምቅላዕ ኣብ ትሕቲ ቀይዲ ክኣቱ ክኢል እዩ። እቶም ኣብ ሊብያ ዝተጨውዮ ኣስታት 300 ዝበጽሑ ካብ ዒራቅ ኩርዲስታን ዝመጹ ስደተኛታት ካብ ዒራቅ ብቐጥታ ናብ ሊብያ ብነፋሪት ዝመጹ ኮይኖም ኣብታ ሃገር ምስ ኣተው ድማ ኣብ ኢድ ኣሰጋገርቲ ኣትዮም ተሸይጦም ኮላሊትኩም ክንወስደልኩም ኢና ናብ ዝብል ኩነታት ክኣትዉ ከም ዝተገደዱ እዩ ተሓቢሩ። ናብ ከምኡ ክኣትዉ ዝተገደዱ ድማ እቲ ኣብ ፈረንሳ ዝተታሕዘ ሓደ ካብ ኣስገርቶም ዝነበረ ኣስጋሪ ነቶም ሊብያውያን ክኸፍሎም ስለ ዘይከኣለ ከም ዝኾነን በዚ ድማ ስእልታቶምን ቪድዮናቶምን እንዳተሰቃዩን ከለዉ ናብ ስድራ ቤቶም ከም ዝተላእኸን $5,000 ክፈሉ ወይ ድማ ኩሊቶም ክንሸጦ ኢና ዝብል መፍርሕ ከዓ ብተደጋጋሚ ይንገሮም ምንባሩ እውን ገለ ዝደሓኑ ገሊፆም እዮም። ክሳብ ሕጂ እውን እንተኾነ ዘይደሓኑ ኣብ ትሕተቶም ዝጨወይዎም ሊብያውያን ዝርከቡ ስደተኛታት ከም ዘለዉ እውን ገሊፆም እዮም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።